ሰላም፣ ከመይ ትውዕሉ ክቡራት ሰማዕትና? ዝሃርሜኒ ሚድያ እዩ። ንሎሚ ሰሉስ 17 ግንቦት ዘዳለናዮም ሓፀርቲ ዜናታት ሃገራት ኖርዲክ ኣስዒብና ክነቕርበልኩም ኢና። ንምክትታልኩም ንዕድም። ቀዳመይቲ ሚኒስተር ማግዳሌና ኣንደርሾን ሽወደን ኣባልነት ኔቶ ምሕታታ ታሪኻዊ መቐይሮ ምዃኑ ገሊጻ። ፊንላንድን ሽወደንን ዘቕረብኦ ሕቶ ብቕልጡፍ ተቐባልነት ክረክብ እዩ ክትብል ሓንቲ ክኢላ ገሊጻ። ገለ ኣባላት ማሕበራዊ ዴሞክራሲ ንምጽምባር ኔቶ ይቃወሙ ምህላዎም ይግለጽ ኣሎ። ልዕሊ ሓደ ካብ ኣርባዕተ ኖርዌጃውያን ብሩስያ ከም ዝሰግኡ ተገሊጹ። ኣርእስተ ዜናታት ክሰምዑ ጸኒሕኩም ክቡራት ሰማዕትና፣ ዝርዝራቱ እንሆ። ሽወደን ንዓሰርተታት ዓመታት ሒዛቶ ዝጸንሐት ወታደራዊ ዘይሻራዊ ፖለቲካ ብምጥንጣን ኣባልነት ኔቶ ክትሓትት ምውሳና ቀዳመይቲ ሚኒስተር ሽወደን ማግዳሌና ኣንደርሾን ከምኡውን መራሒ ዓቃባዊ ሰልፊ ኡልፍ ክሪስተርሰን ኣብ ዝሃብዎ ሓበራዊ ጋዜጣዊ ዋዕላ ገሊጾም። ንድሕነት ሃገርን ህዝብን ሽወደን እቲ ዝበለጸ እታ ሃገር ናብ ኔቶ ምጽምባር እዩ፣ ብፍላይ ድማ ምስ ፊንላንድ ብሓባር ነዚ ምፍጻም እዩ ክትብል እታ ቀዳመይቲ ሚኒስተር ትማል ሶኒ ገሊጻ እያ። ሩስያ ኣብ ልዕሊ ዩክሬን ዝፈጸመቶ ቅሉዕ ወራር ናይዚ ውሳኔ ምጽምባር ኔቶ ቀንዲ ድርኺት ምዃኑ ኣብቲ ጋዜጣዊ ዋዕላ ከም ተጠቕሰ ሬድዮ ሽወደን ጸብጺባ ኣላ። ሓፈሻዊ ምርጫ ሽወደን ሒደት ኣዋርሕ ጥራይ ተሪፍዎ ኣብ ዘለወሉ እዋን ሽወደን ከምዚ ዝበለ ስጉምቲ ምውሳዳ መንግስቲ እውን እንተተቐየረ እቲ መስርሕ ክሳብ ሽዑ ተማሊኡ ክጸንሕ ዝሕግዝ ክኸውን እዩ። ኔቶ ልዕሊ ናይ ስልጣን ፖለቲካ እዩ ክብል መራሒ ናይቲ ዝዓበየ ተቃዋሚ ሰልፊ ማለት ዓቃባዊ ሰልፊ ምዃኑ ዝንገረሉ ኡልፍ ክሪስተርሰን ኣብቲ ጋዜጣዊ ዋዕላ ኣመልኪቱ። ሽወደን ሕቶ ኣባልነት ኔቶ ኣቕሪባ፣ ከምኡውን ፊንላንድ ብቐረባ ተመሳሳሊ ሕቶ ንምቕራብ ክትስዕብ እያ ኣብ ዝበሃለሉ ዘሎ እዋን እዘን ሃገራት ተቐባልነት ንኽረኽባ ብዙሕ ክጽበያ ከም ዘይኮና ይግለጽ ኣሎ። ነዚ ዝበለት ኣብ ቆንስል ኣትላንቲክ ዳይሬክተር ሰሜን ኣውሮጳ ኣና ዌስትላንድ እያ። ንሳ እዘን ክልተ ሃገራት ዋላ ኣባላት ኣይምበራ ብብዙሕ መዳያት ምስ ኔቶ ዝሰማማዐ እየን ነይረን ክትብል ኣመልኪታ። ሽወደን ምስዚ ወታደራዊ ሽርክነት ጥቡቕ ዝምድና ከም ዝጸንሓ ዌስትላንደር ወሲኻ ገሊጻ ኣላ። ሽወደን ኣብ ጉዳይ ኣባልነት ኔቶ ሙሉእ ብሙሉእ ፖሊሲኣ ምቕያራ ከም ዘሕዘኖም ኣብ ውሽጢ ሰልፊ ማሕበራዊ ዴሞክራሲ ዘለዉ ብርክት ዝበሉ ጉጅለታት ገሊጾም። ገለ ካብዚኣቶም ወረዳ ስካነ፣ ውድብ ደቂ ኣንስትዮ፣ ክንፊ መንእስያት እቲ ሰልፍን ይርከብዎም። መራሒ ጸጋማይ ሰልፊ ኑሺ ዳድጎስታር ንውሳኔ ሰልፊ ማሕበራዊ ዴሞክራሲ ኣመልኪቱ ኣብ ዝሃቦ ቃል፣ ዘሕዝን ግና እተጸበናዮ ውሳኔ እዩ ኢሉ ኣሎ። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ ልዕሊ ሓደ ካብ ኣርባዕተ ኖርዌጃውያን ሩስያ ንኖርዌይ ስግኣት እያ ኢሎም ከም ዝኣምኑ ኢንፋክት ንጋዜጣ ኣፍቶን ብላዴት ወኪሉ ኣብ ዝገበሮ ዳህሳስ ኣመልኪቱ። ክሳብ 28.9% ዝኾኑ ኖርዌጃውያን ሩስያ ኣብ ልዕሊ ኖርዌይ ተውርዶ ስግኣት ልዑል ወይ ኣዝዩ ልዑል እዩ ክብሉ እንከለዉ፣ 28.7% ዝኾኑ ድማ ንኡስ ወይ ኣዝዩ ንኡስ እዩ ኢሎም ከም ዝሓስቡ ሓቢሮም ኣለዉ። ኣብቲ ዳህሳስ ን1000 ዝኾኑ ኖርዌጃውያን ሩስያ ንኖርዌይ ክሳብ ክንደይ ስግኣት እያ ትብል ወይ ትብሊ ዝብል ሕቶ ከም ዝቐረበሎም ኖርዌይ ቱዴይ ኣመልኪታ። እቲ ደረጃ ስግኣት ካብ ስኬል 1 ክሳብ 5 ክቕመጥ እንከሎ፣ 1 ብጣዕሚ ትሑት፣ 5 ድማ ኣዝዩ ልዑል ዝብል እዩ ነይሩ። ደቂ ኣንስትዮ ኣባላት ሕብረተሰብ እዚ ስግኣት ብዝበለጸ ከም ዝስምዐን እቲ ዳህሳስ ወሲኹ ኣመልኪቱ። እቲ ስግኣት ብጂኦግራፊያዊ ዝርግሐ እውን ከም ዝፈላለ እዩ ዝግለጽ ዘሎ። ህዝቢ ሰሜን ኖርዌይ ዝወሓደ ስግኣት ክስምዖም እንከሎ፣ ህዝቢ ምብራቕ ኖርዌይን ኦስሎን ኣዝዮም ከም ዝሻቐሉ ተመልኪቱ። ዋላ እኳ ቅጽበታዊ ስግኣት ኣይሃሉ፣ ህዝቢ ዝስምዖ ዘሎ ፍርሂ ግና መሰረት ዘይብሉ ኣይኮነን። ብሓፈሻ ሩስያ ዛጊት ካብ ዝፈጸመቶ ጌጋታታ ተማሂራ ትኸውን እያ ዝብል እምነት ኣሉኒ ክብል ሌተና ኮሎኔል ጌር ካርልሰን ገሊጹ ኣሎ። እምበኣር ክቡራት ሰማዕትና፣ ብሃርሜኒ ሚድያ ንሕጂ ዝተዳለዉ ዜናታት ሃገራት ኖርዲክ በዚ ተፈጺሞም ኣለዉ። ስለ ምክትታልኩም ኣዚና ነመስግን። ሰላም።